سلام زخبركم من استفتكم من كبرات صدر بيتنا الشانل كم يكنيهم أبزلنا يو السلام كنيناكم كوننا وترت منيتي كونو مساكم زلقوا حجي دما أديكم من حفتكم من صحي لو ما عندي مزراربي اللي حجي مسير اللقو زعبا دما بزعبا سقطت أمره زبل كل جزي كم مزراربي إلنا نوصو زعبا كم سمنا إذا شانل لون نزراربي زبل نزرارب كنبل كلنا نتزلنا تصقامات نتكبد زبلنا نقرات بحسب كنا كنفتحون كندقاقفن تمكرو كنلواوط حسابات كنلواوط كامبال استبقى مخان رما أقدمي كنقركم كحبركم أفوتو بزلو ما عندي أمسي يزلو خدمة تسقط أمرو انتايو تسقط أمرو بخمين فوتو تسقط أمرو بخمين ودو زبل حسابات حيزة مزيرلو تسقط أمرو مبزحت جيزي أنا أبا ما تأتأه زي كوني أبتا أفاتاتها نايتي زكاة منا بدهوتاتي خزار بزدلي لو ما عنتقن حانت نقر كبر دلي تسقط أمرو كم يجيرو يقات منا نزبرسي تسقط أمرو نابر بعد غفي اليوم كم يجيرو خقات منا 5 خيل بفلاين عنا كم حبرة السب مالتي مجمرة كنسدد كلنا حساباتنا تمنيتاتنا بدحريو أبقع زخلنا سكت منا نقرات أبتخن بصحنا بالحجر بس بصحنا كاب كنتات أير جميرنا كاب مقبو جميرنا كاب بحلي جميرنا كاب قانقا جميرنا بدحريو دما إتي بدحريت زقدفنايو حلفنت تصور كنبر نخيل مخنياتو نحنا كنوصل كلنا ويكنكيد كلنا حادثب نابزخونه بوتا كبقس كله ويكخيد كله حسب الله بزي حسب ايتبقسني سلازي ازي نغزا رسو حادي كابتينا عنا تصطخ قبرلنا سخل أمره تصطخ قبرلنا سخل إلي وزتي كاون لعل كاروتون كون اليوم جن كم حبرتسب ازي كتنتنون يخيل ابز مسمصانا تقلطيفنا سرح حبيلنا تمهرا بيلنا زحسبنا كال نغرات كقطمنا يخول بيت زمصنا مخنياتن بيت زحالفنا يوم منقدن بيت مسبصحنا زغاطمنا كونتات ابايتان صقط امورو كنغبر نخيلنا ملكتاتون كمي غيرنا نغطمون زبرو دما حجي كنرينا مبزحتو اب حبرتسبنا بزعبا وأمراو تزغطن وأمراو تعنا حجي خماني حي شمبر بزح عين الزارة بولونينا سقينا نبل بزيادة قوادعا كفلت لنا ويكزرب بزعبو عين دلينينا أبزي حجي كزي كني يرقلو بمرأيو أزيو تقامي كنت قومولون كنسرحالون دما يقبعنا كنسرحالون كنتقمولون سلازلنا كم حبرتسب كندحنلون كنوصلون زلنا كونتاتن بوتان سلازخونينا ها لو ما انت بحساب كوينا بزعبازي كنري ابستفالالي كونتات نهارلو ازي تصقط امورو كغاطمنا يخيل حجي تصقط امورو انتايو بخمي كنغطمو نخيل ጭንቀት ملكتاتون سلمنتاي بزعبو مزراب أقداسي يخون كمي جيرنا حاجز نحتت أبيكي حاجز نركب بعلنا خن نفسنا كمي نحجزا كم منتاي نقرات ككنو قد علنا زبرد ما حجي بحسب كن ريمينا تقطع عمرو قربات نقرات قليت سنير كاب كقات من نزخل نقر بقليلو كاب تأمات أنا كابت زلنا يوبوتان كابت تتصبيتاتنا كابت بدحريت حديقنا ينمز زلنا إلنا تغيسنا تسانينا إزي تسقط أمورو كقبر لنا زخيل كاب كوني انت هاد أخن قبر علينا إزي ملكتات إزي مسرعنا أكالاتنا ون بعلاتهم يزارو بيو سلازي ملكتات نايلومود ترعان ناي أكالات ألو إزي تات مسرعنا انتا كنقبر علينا أبيكي إنا اتينا عنا
كابزي زلنا وطري ويكا كابزي زلنا تصغطي ويكا مجنا توصلنا سخل ጭንቀት ሕጂ ናብ ብዙሕ ይዝኸፈል ናብ ክልተ ይዝኸፈል እቲ ሓደ ጭንቀት ካብ መጠን ዝሓለፈ ክኸውን ይኽእል እቲ ሓደ ጭንቀት ድማ ዝኾነ ይኹን ነገር መፍትሒ ንኽትረኽበሉ ግድን ኢኻ ክትሓስብ ወይ ከዓ ክትጨነቕ ማለት እዩ ኣብ መወዳእታ ከዓ ሓንቲ ጥዕምቲ ሓሳብ ፅብቕቲ ሓሳብ ኩሉ ግዜ ኣብ ክብድ ዝብለኒ ከም ሰብ ወይ ከዓ ልክዕ ከምዚ ኣብ ፅቕጥት ዝገብረለይ ናይ ኣእምሮ ዝጥቀመላ ነገር ኣላ ኩላህና ንፈልጣ ንኸውን ኢና ግን ሎማዓንቲ ከዓ ብዛዕባ ድማ ክንዛረብ ኢና ኣብ መወዳእታ ማለት እዩ እምበኣረይከስ እዛ ምኽረይ እዛ ናይ ሎማዓንቲ ብፍላይ ንመንእሰያት መንእሰይ ኤርትራ ኣእምራዊ ፀቕጡን ምኽረይን እያ ክትከውን ማለት እዩ ወደይ ጓለይ ሓወይ ሓፍተይ ስደት ምስ ወፃኻ መንገዲ ምስ ጀመርካ ከምቲ ዝሓሰብክዮ ምስ ዘይከውን ነገራት ክሳብ ትለምድዮም ግዜ ምስ ወስዱልኪ ቋንቋ ድዩ ባህሪ ድዩ ኩሉ ግዜ እንታይ ይስማዓካ ኣሎ ኣካላትካ ብግቡእ ይዕርፍ ደሎ ትድቅስ ኣለኻ ዶ ጥዕና ዝህቡኻ ምግብታት ትበልዕ ኣለኻ ዶ ድኻም ይስማዓካ ኣሎ ድዩ ቃንዛ ጨዋዳታት ይስማዓካ ኣሎ ድዩ ሕማም ርእሲ ይስማዓካ ኣሎ ድዩ ብምድቃስ ትሽገር ኣለኻ ዲኻ ቅልጡፍ ህርመት ልቢ ረሃፅ የጋጥመካ ኣሎ ድዩ ቀልጢፍካ ምሕራቕ ጭንቀት ወይ ፍርሓት የጋጥመካ ኣሎ ድዩ ናይ ምትእኽኻብ ምስ ሰባት ዘይምድላይ ካብ ሕብረተሰብ ወፂኻ ሕጂ ልክዕ ከምዚ ክንብሎ ድፀናሕና ማለት እዩ እዚ ይስማዓካ ኣሎ ድዩ እዚ ይስማዓካ እንተደሃልዩ ምስ መሓዛኻ ምስ ፈታዊኻ ክሰምዓኒ እትብሎ ሰብ ተዛረብ ወይ ከዓ ናብ ሓኪም ኪድ ናይ ሓኪም ናይ ገዛኻ ናብ ሓኪም ምኻድ ማለት እዚ ኖርማል ንኩሉ ሰብ ከጋጥሞ ይኽእል ኣብ ዝተፈላለዩ ኩነታት ብዝተፈላለዩ ምኽንያታት ናብ ሓኪም ኬድካ ግን ምስ ሓኪም ተዛረብ ብዙሕ ስምብራት ይዘለና ብዙሕ ስምብራት ይዘለካ ብዙሕ ስምብራት ይዘለኒ ናይ ዝሓለፈ ስምብራት ኣለና ኣብዚ ምስ መፃናውን ስምብራት ኣለና እዚ ሰብ ብደገ ክትሪኦ ከለኻ ከምኡ ኣይኮነን ውሽጡ ብዙሕ ነገር ኣሎ ኣብ ውሽጢ ብደገ ኣይትገምግሞ ንሰብ ተፀዊግልካ ኸይዱ ንዓይ ተፀዊግለይ ኣይትበል ኮርዩ ኸይዱ ንዓይ ኮርዩ ኣይትበል ረጊፅካ ኸይዱ እንታይ ገይሩ ኢልካ ኣይትጨንቕ እንታይ ካብ ሰብ ዘርሕቆ ዘሎ እንታይ ንበይኑ ዝገብሮ ዘሎ እንታይ ዘፀውጎ ዘሎ እንታይ ዝሕርቆ ዘሎ እንታይ ፀርፀር የብረሉ እንታይ 10 ግዜ ምስ ቴሌፎን ጥራይ ይጣወቀሉ እንታይ 10 ግዜ ምስ መስተ ጥራይ ይባእሰሉ ኣልኮል ጥራይ ይሰትሉ እንታይ ኮይን ድቃስ ይንብለካ እንታይ ኮይን 10 ግዜ ይብል ይደክም ንበይንኻ ግዜ ውሰድ ንበይንኺ ግዜ ውሰዲ ጓለይ ሓፍተይ ንበይንኺ ተዛረቢ ምስ ሰቡን ተዛረቢ ብእግርኺ ኺድ ተጓዓዚ ስፖርት ስርሒ ነፍስኺ ህነፂ መጀመርያ ነፍስኺ ህነፂ ብፍላይ ድማ ውሽጣዊ ህንፀት እቲ ኣብ ኣእምሮ ዘሎ ህንፀት መንገድኺ ከመይ ነይሩ እንታይ ሓሲብክ መፂኺ ከመይ ፀኒሕካ ኣብዚ እንታይ ጾር ኣለኪ እንታይ ጾር ኣለካ ከመይ መፂኻ ከመይ ሓሊፍካዮ ኣብ መንገዲ እንታይ ኣጋጢምካ እዚ ኩሉ ኣይፈልጦኒ ኣነ ናትካ ኣይፈልጦኒ ኣነ ናትካ ኣይፈልጦኒ እስኻ ናትይ ኣይትፈልጦኒ ኢኻ እስኹን ናትይ ኣይትፈልጦኒ እንተኾነ ግን እንዳተሓጋገዝና እንዳተዘራረብና ካብዚ ነገር እዚ ክንወፅእ ከም ዘለና ርእስኻ ክሕመካ ክእል ጭዋዳታትካ ክሕሙካ ክእሉ ፀቕፂ ክትገብር ትኽእል ናይ ሽኮር ሕማም ክትገብር ትኽእል ነዚ ኩሉ ግን ናብ ሰብ ሞያ ኺድካ እንተ ተዛሪብካ ኣካላዊ ምንቅስቃሳት እንተ ጌርካ
ጥዕና ዝህቡ ምግብታት እንተበሊዕካ ብዙሕ ማይ እንተሰቲኻ ንነብስኻ ግዜ ሂብካ ክትዛረባ ንነብስኻ እንተልኣ ጀሚርካ እዚ ኩሉ ንዓኻ ኣዝዩ ጠቃሚ ክኸውን ጓለይ ወደይ ካልእ ድማ እንታይ ይኽብል ደልየ ኣብ መወዳእታ ክብላ ዝደለኹ ነገር ኣላ ኢለ ነይረ ክልተ ኣንስቲ ነይረን እዘን ክልተ ኣንስቲ እቲ ሰብኣያ ኣዝዩ ፍሉጥ ሰብኣይ ነበረ እታ ሰበይቲ ድማ ሃፍታም ብሃፍቶም ፍሉጣት ሰባት ነበሩ እሞ ገረድ ነበረታ እቶም ሰብኣይን ሰበይትን ስለ ዘይወለዱ ድማ እታ ገረድ እታ በዓልቲ ቤት ነቲ በዓል ቤታ ካብታ ገረድ ክወልድ ውላድ ዘይብሎም ከይነብሩ ግድን ክወልድ ከም ዘለዎ ኣደፋፍቅቶ እሞ እቲ በዓል ቤታ ናብታ ገረድ ከይዱ ነታ ገረድ ረኸባ ምስ ረኸባ ድማ ነብሰ ጾር ኮነት ወዲ ወለደት ኣብቲ ዝወለደትሉ ግዜ ኣብቲ ዝጠነሰትሉ ግዜ ግን እታ በዓልቲ ኺዳን ጽቡቕ ስለ ዘይተሰማዓ ኣብ መንጎአን ኮታ ጽቡቕ ስለ ዘይነበረ እቲ ኩነታት እታ በዓልቲ ኺዳን ነቲ በዓል ኪዳና ጽቡቕ ከም ዘይልዋ ምስ ነገረቶ ድላይ ክግበር በላ እሞ ኣውፃያ ካብዚ ቤት ትኺድ በለቶ ውላዳ ሒዛ ትኺድ ካብዚ ቤት በለቶ ካብቲ ቤት ክትከይድ ከላ ማይ መልኡ ዕትሮ ድስተ ማይ እቶም ትፈልጥዎ ዕትሮ ነቶም ንእሽቶ ወለዶ ድማ ደሓን ጀሪካን ወላ ንበሎ ኣብ ጀሪካን ማይ ገይሩ ንውልዳን ንዓኣን ኣውፅኣ እሞ ኪድ በላ ኣፋንዋ ንሃገራ ክትከይድ ማለት እዩ ኣብ መንገዲ እንዳኸደት ከላ እቲ ማይ ዝሃባ ንሱ ተወድአ ኣብ ፃምእ ምስ በፅሐት ድማ እቲ ወዳ ብማይ ፅምኢ ክመውት ድልየ እሳ ግን እቲ ወዳ ክመውት ክትሪኦ ኣይደልየትን ርሕቕ ኢላ ኮፍ በለት እሞ ሽዑ ኣብቲ ምድረ በዳ ኣብቲ ሞት ወዳ ክትሪኦሉ ዘይደልየት ኣብኡ እግዚኣብሔር ማይ ኣፈልፈለላ ማይ ሰትየት ወዳ ማይ ሰትየ ንሳውን ማይ ሰትየት እቲ ንሞት ዝተሓስበ ሓሳብ ድማ ንህይወት ኮነ ሕጂ እንታይ ይኽብል ደልየ ኩሉ ግዜ ኣብ ፀቕጢ ዝገብረልና ኣብ ጭንቕ ንብለሉ ኣብ ሓሳብ ዝኾነልና ንእመን እቲ ዝሓለፍናዮ መንገዲ ብቕልፅምና ብገንዘብና ብፍልጠትና ኣይኮናን ሓሊፍናዮ በትን ኣምኖ እምነት እግዚኣብሔር ረዲኡና ረቢ ረዲኡና ኢና ኣብዚ በፂሕና ሞ ሕጂ እውን ኣብዚ ገይረና ዘሎ ፀቕጢ ናይ እምሮ ኣብ ኩነታትና ኣብዚ በይንኻ ምዃን መስተ ምስታይ ኣብ ቴሌፎን ካ 10 ግዜ ርኡይ ዘይርኡይ ምርኣይ ስሙዕ ዘይስሙዕ ምስማዕ ኣይኮን ቴሌፎን ኣይትጠቕሙ ማለት ኣይኮንኩ ሎሚ ኩሉ ነገር ሳላ ቴክኖሎጂ ኩሉ ብሞባይል ይኮይኑ ኣሎ ሓሳባት ትረኽቦ ሓበሬታት ትረኽቦ ኩሉ ነገር ትረኽቦ ዋላ ዞን ንዘራረበሉ ዘለና ሕጂ ንራኸበሉ ዘለና እሱ እዩ እንተኾነ ግን ኣብቲ ዘይጠቅም ነገር ኣብቲ ትርጉም ዘይሄበና ነገር ዘይጠቅም ነገር ኣይንዛረብ ዘይጠቅም ነገር ኣይንስማዕ ዘይጠቅም ነገር ኣይንርኢ ምክንያቱ ዘይጠቅም ኣይጠቅምን ንዓና እውን ዘይጠቅም ይኽገብረና ዘይጠቅም ነገር ንርኢ ተኾይና ዘይጠቅም ኢና ክንከውን ዘይጠቅም ነገር ንሰምዕ ተኾይና ዘይጠቅም ኢና ክንከውን ናይ 10 ደቂቃ ናይ 5 ደቂቃ ሰሚዕካዮ 2 ወይ 3 ዝጠቅም ንዓኻ ዲ ወይ ከዓ ይጠቅሞ እዩ ትብሎ ሰብ እንተዳ ዘይብሉ ኮይኑ እዚ ዋላ ሓንቲ ትርጉም የብሉ ስለዚ ሓደራ እንዳበልኩ ኣብቲ ዘለናዮ እምነት ኣብቲ ንኣምነሉ እቲ ዝሓለፈ እንዳዘከርና ነቲ ዝመጽእ ተስፋ እንዳገበርና ነፍስና ንሓሉ እዞም ደቀይ ንገሊኹም ኣዲኹም ነፍስና ንሓሉ እዞም ደቀይ ዋላ እኳ ካብ ማህፀነይ እንተዘይወፃኹም ልክዕ ከማኹም ዝወለድኩ ውሉድ ዘለውኒ ክንድደ ዝኾንኩ ኣደ እሞ እዞም ደቀይ ዘረባ ይስምዕዎ ዝብለኩም ስምዕዎ እቲ ቀንዲ ሓሳብ ናተይ እንታይ እዩ ንሰባት ካብቲ ዘለዎ እቲ ኣነ ዝሓለፍክዎ እሳቶም ዘለዎ እሞ እቲ ናተይ ነገራት ከይድገም እቲ ናተይ ጌጋታት ንኸይድገም ኢልኤ እዚ ሓሳብ ሰምፁ እሞ ፅን ኢልኩም ስለትሰምዕዎ የመስግኑ እንዳበልኩ ናይ ሎሚ ዓንቲ ቪድዮ ከምዚኣ ትመስል ብኻልእ ቪድዮ ክሳብ ንራኸብ ሰሰናዩ